ውሑስ ልምዓታዊ ምዕባለ ክረጋገጽ ኩሉ ኣካል ሕብረተሰብ ኣብ ዘካይዶ ዕለታዊ ንጥፈታት ንድሕነት ኣከባቢ ልዑል ትኹረት ክህብ ከም ዝግባእ ሚኒስተር ተስፋይ ገብረስላሴ ኣብ ኣቑርደት ንህዝቢ ኣብ ዘካየዶ ሰሚናር ገሊጹ። ወኪል ኤሪና ኣብ ዞባ ጋሽ ባርካ ኣካል መብራህቱ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ውሑስን ዘላቕን ልምዓታዊ መደባት ንምስልሳል ኣብ ዝካየድ ስርሓት ድሕነት ኣብ ልዕልን ትሕትን መሬት ዝርከብ ጸጋታት ልዑል ግምት ክወሃቦ ከም ዝግባእ ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ብ21 ታሕሳስ ኣብ ከተማ ኣቑርደት ኣብ ዘካየዶ ሰሚናር ገሊጹ። ንፖሊስን ስትራተጂን መንግስቲ ኤርትራ ኣብ ኣተሓሕዛ መሬት ከምኡውን ኣጠቓቕማ ማይን ኣከባብን ዝምልከት ዝርዝራዊ መብርሂ ኣብ ዝሃበሉ ሰሚናር ሚኒስተር ተስፋይ ስትራተጂ ልምዓት ኤርትራ ኣብ ምርግጋጽ ውሑስ ልምዓት ቀጻልነቱ ዘይኩለፍን ዘተኣማምንን ባይታ ምፍጣር ምዃኑ ብምምልካት፣ ድሕነት ኣከባቢ ቀንድን መሰረታውን ናይቲ ንወለዶታት ልዑል ትኩረት ዝህብ ልምዓታዊ መደባት ምዃኑ ኣነጺሩ። ቀጻልነት ህይወት ምስ ድሕነትን ርግኣትን ኣከባቢ ቀጥታዊ ምትእስሳር ከም ዘለዎ ጠቒሱ ድማ፣ ኩሎም ኣብ ኣከባቢ ዝርከቡ ባእታታት ነንሓድሕዶም ዝጸላለዉን ዝተኣሳሰሩን ስለ ዝኾኑ፣ ዝካየዱ ንጥፈታት ንብምልኦም ጸጋታት ብዘይሃሲ ብልዑል ኣስተብህሎን ጥንቃቐን ክትግበሩ ከም ዘለዎም ኣስሚሩሎም። ኣብ ልዕሊ መሬት ኣብ ዝካየድ ንጥፈታት፣ ኩሉ ኣካል ሕብረተሰብ ዘይገሃስ መሰል ተጠቃምነት ኣለዎ ዝበለ ሚኒስተር ተስፋይ፣ እቶም ንዝተፈላለየ መዓላታት ዝካየዱ ንጥፈታት፣ ንኣከባብያዊ ጸጋታት ዘይሃስዩ፣ ሃገራዊ ረብሓታት ዘረጋግጹ፣ ከምኡውን ብሕግን መምርሒታትን ዝተማእዘኑ ክኾኑ ከም ዝግባእ፣ እዚ ድማ ኩሉ ተጠቃሚ ብዕምቆት ክግንዘቦ ከም ዘለዎ ኣረዲኡ። ንውሑስ መዓላ ኣከባቢ ተሳትፎ ሕብረተሰብ ወሳኒ ከም ዝኾነ ብምምልካት ድማ፣ ህዝቢ ኣብ ተጠቃምነት ጥራይ ዘይኮነ፣ ኣብ ጉዳይ ድሕነት ኣከባቢ እውን ዝለዓለ ተራን ሓላፍነትን ከም ዝህልዎ ምግባር ብዕቱብ ክስርሓሉ፣ ብፍላይ ከኣ እቶም ኣከባቢ ዘብርሱን ዝሃስዩን ብመጠንቲ ኣብ ኣከባቢ ዘውረድዎ ሃስያ ክኽሕሱ ከም ዘለዎም ኣተሓሳሲቦም። ሚኒስተር ተስፋይ ኣስዒቡ፣ መንግስቲ ኤርትራ ድሕሪ ናጽነት ምስ ጠለባት መሬት ዝተኣሳሰር ሕቶታት ህዝቢ ብምርኣይ፣ 114,000 ንመንበሪ ትካላትን ሕርሻን ዝውዕል ከም ዝመለሰ፣ ካብኡ ድማ እቲ 32,000 ምርሒት ብደቂ ኣንስትዮ ዝቐረበ ሕቶታት ምንባሩ ብምንጻር፣ ኣገልግሎት ቀረብ ዝስተ ማይ ንምርግጋጽ ከኣ፣ 65% ካብ ጠቕላላ ብዝሒ ዓድታት ኤርትራ እዚ መሰረታዊ ኣገልግሎት እዚ ከም እተረጋገጸለን ኣብሪሁ። ጠለባት መሬትን ማይን ምስ ዕለታዊ ህይወት ቀጥታዊ ምትእስሳር ዘለዎ ብምዃኑ፣ እቲ ዛጊት ተሳሊጡ ዘሎ ስርሓት ብቐሊሉ ዝጥመት እኳ እንተዘይኮነ፣ ተሪፉ ዘሎ ግን ዝዓበየን ዝሓየለን ጻዕሪ ዝሓትት ከም ዝኾነ ዝሓበረ ሚኒስተር ተስፋይ፣ ኣብ ዝቕጽል ዓመታት ነቲ ጠለባትን ሕቶታትን ንምቅላል ዓበይቲ መደባት ተሰሪዖም ከም ዘለዉ፣ ዝወርጸጸን ዝነጸረን ሓበሬታ መሬት ንምእካብ ከኣ፣ ማዕከን ሓበሬታ መሬት ቆይሙ ብዕቱብ ይስርሓሉ ከም ዘሎ ኣረጋጊጹ። ተሳተፍቲ ንዝተዋህቦም መብርሂ ድሕሪ ምምስጋን፣ ኣብ ዘቕረብዎ ሕቶታት ሚኒስተር ተስፋይ ገብረስላሴ ምላሽን መብርህን ሂቡሉ። ኤርትራውያን ነበርቲ ደቡብ ሱዳን ኣብታ ሃገር ተኸሲቱ ዘሎ ግጭት ክሳብ ዝረጋጋእ ዘድሊ ጥንቃቐ ክገብሩ ኣምባሳደር ኤርትራ ኣብታ ሃገር ኣቶ ግርማይ ገብረማርያም ኣዘኻኺሩ። ኣምባሳደር ግርማይ ብ21 ታሕሳስ ምስ ወከልቲ ኣብ ጁባን ከባቢኣን ዝርከቡ ማሕበረ ኮማትን ማሕበረሰብ ቢዝነስን ኣብ ዘካየዶ ርክብ፣ ንህሉው ኩነታትን ምዕባለታቱን ኣመልኪቱ ኣብ ዝሃቦ መብርሂ፣ እቲ ግጭት ካብ ጁባን ከባቢኡን ናብ ዞባታት ጀንገለን ዩኒትን ብምልሓም፣ ምምዝባል ኣሽሓት ህዝቢ ከምኡውን ዕንወትን ራስያን ንብረት ከም ዘኸተለ ብምሕባር፣ ንብረት ኤርትራውያን እውን ከም እተራሰየ ኣነጺሮም። ኤምባሲ ኤርትራ ኣብ ጁባ ምስ ወከልቲ ማሕበረ ኮማት ቀጻሊ ብምርኻብ ኩነታት ዜጋታት ክከታተል ምጽንሑ ዝሓበረ ኣምባሳደር ግርማይ፣ ኣብ ርሑቕ ከባቢታት ዝነብሩ ኤርትራውያን ዜጋታት ናብ ውሑስ ከባቢታት ክግዕዙ ኣዘኻኺሮም። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ግርማይ ገብረማርያም ኣብ መወዳእታ፣ ኩሎም ዜጋታት ንህሉው ኩነታት ብዕቱብ እናተኸታተሉ ጥንቃቐ ክገብሩ ብምልባው፣ ብወገን ኤምባሲ ንህሉው ኩነታት እታ ሃገር ዝምልከት እዋናዊ ሓበሬታ ብቐጻሊ ክወሃብ ምዃኑ ኣረጋጊጾም። ውሕስነት መግቢ ንምርግጋጽ ኣብ ዝካየድ ዘሎ ጻዕሪ፣ ኩለን ኣካላት ብውህደት ንጥፈታተን ከሐይላ ምምሕዳር ዞባ ሰሜናዊ ቀይሕ ባሕሪ ብ19ን 20ን ታሕሳስ ዓመታዊ ገምጋም ስራሕ 2013 ኣብ ዘካየደሉ ኣኼባ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ኣዘኻኺራ። ኣብቲ ኣብ ከተማ ባጽዕ ዝተኻየደ ገምጋም፣ ኣብቲ ዞባ ዝነጥፋ ጨናፍር ሚኒስትርታትን ማሕበራትን ኣብ ዘቕረብዎ ጸብጻባት፣ ኣብ መዳይ ጥዕና ብሓፈሻ ብዓይነትን ዝርግሐን ደሓን ዝኾነ ኣገልግሎት ይወሃብ ከም ዘሎ፣ ሕማም ዓሶ ንምቁጽጻር ልዕሊ 14,000 ላምስያ ንህዝቢ ከም እተዓደለ፣ ወፍሪ ክታበት ንቆልዑ ኣድማዒ ምንባሩ፣ ጽሬት ከባቢ ንምውሓስ ብዝተሰርሐ ዝተሰላሰለ ስራሕ ድማ ዛጊት 52 ዓድታት ተጠቀምቲ ዓይኒ ምድሪ ከም ዝኾና በሪሆም። ጸገም ዝስተ ማይ ህዝብን ጥሪትን ንምፍታሕ ኣብ ግራዕ ማሬትን ባቕላን ሓያሎ ራህያታት ከም እተሃንጻ፣ ኣብ ሽዕብ ገድገድ ድማ ዒላ ተዃዒታ ኣገልግሎት ትህብ ከም ዘላ ክግለጽ እንከሎ፣ ኣብ ናቕፋ ንከበሳዊ ፍረታት ዘስቲ ነጠብጣባዊ መስመር ከም እተዘርግሐ፣ ዝኣረገ መስመር ማይ ጋሕቴላይ ዓገት ዙላ ኣፍታ ገልዓድን ብሴልን ከም እተጸገነ፣ ብሓፈሻ ድማ 65% ካብ ህዝቢ እቲ ዞባ ተጠቃሚ ጽሩይ ቀረብ ዝስተ ማይ ክኸውን ከም ዝበቕዐ ተሓቢሮም። ዝርግሐ ትምህርቲ ንምውሓስ ብዝተኻየደ ጻዕሪ 12 ኣብያተ ትምህርቲ ንሰበኽ ሳግማዊ መነባብሮ ዘለዎም ዜጋታት ኣገልግሎት ክህባ ከም እተኸፍታ ዝጠቐሰ እቲ ጸብጻብ፣ ኣብ ፎሮ፣ ኣፍዓበት፣ ገልዓሎ፣ ቅሮራ፣ ባጽዕን ዳህላክን ናይ መወዳእታ ናይ መባእታ ኣገልግሎት ዝህባ ዝነበራ ኣብያተ ትምህርቲ ናብ ማእከላይ ደረጃ ክሰጋገራ እንከለዋ፣ ኣብ ገልዓሎን ኣፍዓበትን ድማ ናይ ማእከላይ ደረጃ ናብ ካልኣይ ደረጃ ከም ዝዓበያ ብምሕባር፣ ተሳታፍነት ተምሃሮ ብደረጃ ዞባ ምስ ናይ ዝሓለፈ 5 ዓመታት ብምንጽጻር ብሓደ ርብዒ ከም ዝወሰኸ ኣነጺሮም። ንሕርሻዊ ልምዓት ብዝምልከት ኣብ ንኡሳን ዞባታት ጊንዳዕን ናቕፋን ልዕሊ 10,000 ከበሳዊ ፍረታት ክትከል እንከሎ፣ ኣብ ማይ ሓባርን ጊንዳዕን ትሕተ ባይታዊ ዲጋታት ከም እተሰርሐ ክግለጽ እንከሎ፣ ዝበዝሕ ናይ ሕርሻ መሬት ዞባ ብጀሪፋዊ ኣገባብ ስለ ዝለምዕን ብውሕጅ ሓደጋ ስለ ዝወርዶን ሓገዝ ማሽነሪ ክግበር መዘኻኸሪ ቀሪቦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌሬዳ ወልደጊዮርጊስ ኣብ መወዳእታ፣ ማይን ሓመድን ዓቂብካ ኣብ ግቡእ ኣገልግሎት ንምውዓል፣ ዲጂታላዊ ስርዓተ ሓበሬታ ንምስፋሕ፣ ቱሪዝማዊ ጸጋታት እቲ ዞባ ብግቡእ ንምምዝማዝ፣ ኣብ መዳይ ትምህርቲ ብሓፈሻ ተሳታፍነት ደቂ ኣንስትዮ ድማ ብፍላይ ንኽድንፍዕ፣ ሞያዊ ዓቕሚ ሰብ ክብ ንምባል፣ ዝርግሐ ኣገልግሎታት መጓዓዝያ፣ ኤሌክትሪክን ማይን ንምስፋሕ፣ ከምኡውን ምህናጽ መንበሪ ኣባይቲ ከከም ቀዳምነቱ ክስርሓሉ ምዃኑ ገሊጻ። ሃገራዊ ማሕበር ሓኻይም ኤርትራ መበል 19 ዓመታዊ ጉባኤኡ ብ21 ታሕሳስ ኣብ ሆቴል ኣስመራ ፓላስ ኣቃኒዖም። ፕረዚደንት እቲ ማሕበር ዶክተር በረኸት ስባህቱ ኣብ ዘስምዖ ናይ መኽፈቲ ቃል፣ እቲ ማሕበር ኣብ ጥዕና ዘተኮሩ ዝተፈላለዩ ኣርእስትታት እናልዓለ መጽናዕታዊ ወረቓቕቲ ኣብ ምቕራብን ትምህርታዊ ሓሳባት ኣብ ምልውዋጥን ክነጥፍ ምጽንሑ ብምጥቃስ፣ ንሎሚ ዓመት ተመሪጹ ዘሎ ንሕማም ከስዐን መዓናጦን ዝምልከት ቴማ መቐጸልታ ናቱ ከም ዝኾነ ኣረዲኦም። ኣስዒቡ ዶክተር በረኸት፣ ራኢ ማሕበር ተርእዮን ሳዕቤናትን ሕማማት ብምውጋድን ብምቁጽጻርን ጥዕና ሕብረተሰብ ንምውሓስ ኣብ ዝካየድ ጻዕሪ ሞያዊ ኣበርክቶ ንምድንፋዕ ምዃኑ ብምሕባር፣ ሓደስቲ ኣባላት ኣብ ምጽንባር ዘርእዮ ዘሎ ገስጋስ ውጽኢት ናይቲ እናዓበየ ዝመጽእ ዘሎ ቁጽሪ ሞያውያን ሕክምና ከም ዝኾነ ገሊጾም። ኣብቲ ጉባኤ ጸገማት ሕማም ከስዐን መዓናጡን ብድሆታትን ኣፈታትሕኡን ጠንቅን ኣመዓባብላን ሕማማት ከምኡውን ኣድማዕነት ዝነበረ ኣገባብ ኣፈዋውሳን ሓደስቲ ርኽበታትን ዝምልከቱ መጽናዕታዊ ወረቓቕቲ ብሞያውያን ክቐርቡ እንከለዉ፣ ተጋባእቲ ብዕምቆት ዘትዮምሎም። ሃገራዊ ማሕበር ሓኻይም ኤርትራ ኣብ 1994 ዝቖመ ሞያዊ ማሕበር ኮይኑ፣ ኣብዚ እዋን እዚ 247 ሞያውያን ሕክምና ይነጥፉ። መንገዲ ኣየር ኖቫ ካብ ኣስመራ ናብ ከተማታት ከሰላ፣ ካርቱምን ጁባን ዝጀመሮ ቀጥታዊ ኣገልግሎት በረራ፣ ሚኒስተር ቱሪዝም ወይዘሮ ኣልካል መንቀርዮስ፣ ኣመሓዳሪ ዞባ ከሰላ ሱዳን ኣቶ ኣሕመድ ዩሱፍ ኣደምን ኣብ ዝተረኽብሉ ብ21 ታሕሳስ ኣብ መዕርፎ ነፈርቲ ኣስመራ ኣብ ዝተኻየደ ስነ ስርዓት ኣመሪቖም። ኣማኻሪ መንገዲ ኣየር ኖቫ ኣቶ ዑመር ማሕጁብ ንኤሪና ኣብ ዝሃቦ ሓበሬታ፣ እዚ በቲ መንገዲ ኣየር ተጀሚሩ ዘሎ ናይ በረራ ኣገልግሎት መርኣያ ጥቡቕ ዝምድና ኤርትራን ሱዳንን ምዃኑ ገሊጾም። ኣስዒቡ ኣቶ ዑመር፣ እቲ መንገዲ ኣየር ነቲ ድሮ ጀሚርዎ ዘሎ ናይ በረራ ኣገልግሎት ኣብ ቀረባ መዓልታት ናብ ከተማታት ካይሮ፣ ዱባይን ጁባን ብዝጅምር በረራታት ከስፍሖ መዲቡ ከም ዘሎ ሓቢሮም። ብመሰረት ወጺኡ ዘሎ ሰሌዳ መንገዲ ኣየር ኖቫ፣ ሰሉስ፣ ረቡዕን ቀዳምን ካብን ናብን ኣስመራ ካርቱም ክልተ ግዜ ኣብ መዓልቲ፣ ወትሩ ሰሉስ ካብ ኣስመራ ናብ ከሰላ፣ ረቡዕን ቀዳምን ድማ ካብ ኣስመራ ናብ ካርቱምን ጁባን በረራታት ከካይድ እዮም። ነዚ ንምስላጥ ድማ መንገዲ ኣየር ኖቫ ኣብ ከተማታት ኣስመራ፣ ከሰላ፣ ካርቱምን ጁባን ኣብያተ ጽሕፈት ከፊቱ ይነጥፍ ከም ዘሎ ተፈሊጡ። ብክለብ ደረጃ ዝነጥፉ ዝነበሩ ወለንታውያን ለገስቲ ደም ብ21 ታሕሳስ መስራቲ ጉባኤ ማሕበሮም ብምክያድ ኣበርክቶኦም ከዕዝዙ ወሲኖም። ኣብቲ ኣጋጣሚ ኣቦ መንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ ሳምሶን ገብረስላሴ ኣብ ዘስምዖ ቃል፣ ብተተካኢ ደም ዘይትትካእ ህይወት ነድሕን ዝብል መሪሕ ጭርሖ ማሕበር ደም ምልጋስ መርኣያ ፍቕርን ሓልዮትን ስለ ዝኾነ፣ መላእ ሕብረተሰብ ንቕሓቱ ክብ ብምባል ኣብዚ ቅዱስ ዕላማ ክዓስል ተላብዮም። ሓላፊ ምምሕዳርን ፋይናንስን ዞባ ማእከል ኣቶ ብርሃነ ነጋሽ ብወገኑ፣ ደም ብምልጋስ ህይወት ዜጋታት ንምድሓን ክካየድ ዝጸንሐ ጻዕሪ ሃገራዊ ትውፊት ምዃኑ ብምሕባር፣ ኣገዳስነቱ ብምግንዛብ መንግስታውያንን ዘይመንግስታውያንን ትካላትን ኣብያተ ትምህርትን ሓላፍነት ተሰኪመን ክጉስጉሳሉ ብምልባው፣ እቲ ማሕበር ኣብ ዘካይዶ ንጥፈታት ምምሕዳር ዞባ ማእከል ምሉእ ምትሕብባር ከም ዝገብረሉ ኣመልኪቶም። ብዘይካዚ ጸሓፊ ማሕበር ቅዋምን ዕላማን ማሕበር ንተሳተፍቲ ድሕሪ ምንባብ፣ ወከልቲ ዝተፈላለያ መሻርኽቲ ማሕበራት ናይ ደገፍ ቃል ኣስሚዖም። ደም ብምልጋስ እትድሕን ህይወት ከርእዩ እንከለዉ ሕልናዊ ዕግበት ከም ዝስምዖም ዝጠቐሱ ካብ ወለንታውያን ለገስቲ ደም ወይዘሮ ሉላ ወልዳይን ኣቶ ሃብተኣብ ወልደስላሴን ንቕሓት መላእ ሕብረተሰብ ኣብ ወለንታዊ ልግሲ ደም ንምብራኽ ዝያዳ ጻዕሪ ይጽበዮም ከም ዘሎ ኣብሪሆም። ክለብ ወለንታውያን ለገስቲ ደም ብውሑዳት ውልቀ ሰባት ኣብ 2006 ዝቖመ ኮይኑ፣ ካብ ወርሒ መስከረም 2013 ኣትሒዙ ወግዓዊ ሕጋዊ ተቐባልነት ረኺቡ ናብ ደረጃ ማሕበር ዓብዩ ኣሎ። ዜና ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።